ሕራይ ዝኸበርኩም ኣብ ውሽጥን ወጻእን ትርከቡ ኣሕዋት ኤርትራውያን፣ ሎሚ ብሓደ ኣገዳሲ ጉዳይ ኢና መጺናኩም ዘለና። ሓውና ሰሚር ስዒድ፣ ኣርቲስት ስነ ጥበባዊ ሰሚር ስዒድ፣ ንነዊሕ እዋን ንሕማም በዓልቲ ቤቱ መርየም በሪህ ንነዊሕ ዓመታት ጸይርዎ፣ ምስ ኩሉ ማለት እዩ፣ ምስ ኩሉ ማሕበራዊ ጸገማት ንነዊሕ ዓመት መድሃኒት እናወሰደት ስጋብ ሕጂ ክትሳለ ጸኒሓ። ንሱ እውን ብዓቕሊ ምስ ስድሩ ምስ ደቁ ኮይኑ ነዚ ኩሉ ናይ ክብርቲ በዓልቲ ቤቱ ኩነታት እናተጻወረ ናብዚ ደረጃ ከምቲ ዝገልጾ ቃል ኪዳን ስጋብ ሕጂ ብሓባር ብዙሕ ነገር ክከናኸናን እዩ ጸኒሑ። ሕጂ ግን ኣብቲ ናይ መወዳእታ ደረጃ ስለ ዝበጽሐት ግድነት ከኣ ክሕገዝ ስለ ዘለዎ ሽግሩ ናብ ደገ ኣውጺእዎ ማለት እዩ። ሕጂ ግን ኣብ ንሱ ክወጾ ዘይክእል ማለት ንሱ ክገብሮ ዘይክእል ወይ ኣብዚ ዓዲ እውን ክሕከም ዘይክእል ደረጃ በጺሓ ናይ ኩሊት ክልቲኤን ኩሊታ ማለት እዩ ካብ ጥቕሚ ወጻኢ ኮይነን ኣለዋ። ስለዚ ኩላትና ደቂ ኤረ ካብ ቀደምና ተሓጋጋዝቲ ኢና። ሰሚር ከኣ ክሪኦ ከለኹ ከም ሰብ ካብ ነዊሕ እየ ዝፈልጦ። ተሓጋጋዚ፣ ደንጋጺ፣ ንዝተጸገሙ ዝሕግዝ፣ ኣብ ስርሑ ዕቱብ። ክሳብ ሕጂሲ እዚ ናይ በዓልቲ ቤቱ ሕማም እንከለዎስ ብዙሕ ዓይነት ስራሕ እናሰርሐ ጸኒሑ ክሳብ ሕጂ። ኣብ ናይ ገዝኡ እንተበልካ፣ ኣብ ናይ መንግስታ ስራሕ እንተበልካ፣ ኣብ ስነ ጥበብ እንተበልካ ብዙሕ ዓይነት ስራሕ ሰሪሑ እዚ ጽሮት እንከለዎ ማለት እዩ። ኣብዚ መወዳእታ ድማ ክጻወሮ ኣብ ዘይክእል ደረጃ ስለ ዝበጽሐ ኣማራጺ እውን ስለ ዝሰኣነ እቲ ሽግሩ ናብ ህዝቢ ኤርትራ ገዲፍዎ ኣሎ። ህዝቢ ኤርትራ ድማ ከምቲ ኩሉ ግዜ ዝተሓጋገዞ፣ ክህብ እንከሎ ዝሕጎሶ፣ ሎሚ ድማ ኣብዚ ናይ መርየም ሓብትና ሰይቲ ሰሚር ስዒድ እጃሙ ከበርክት፣ ንዓኣ ጽቡቅ ክምነየላ፣ ነቶም ተወሊዶም ዘለዉ ቆልዑ ከኣ ኣደ ክትኮነሎም፣ ብህይወት ምስኦም ክትህሉን ዝከኣሎ ክገብር ንምሕጸን። ሰሚር ስዒድ ኣዝዩ ካብቶም ብሉጻት ንፉዓት እዩ። ኣብ ምዕባይ ደቁ ኣዝዩ ዝነፍዐ፣ ምስ ሰበይቱ ኣዝዩ ኣብ ከቢድ ጸገም እንከላ ንሱ ክንዲ ኣቦን ክንዲ ኣደን ኮይኑ እዩ ንደቁ ይኣሊ ነይሩ። ክሳብ ሕጂ ኣብ ውሽጡ ገይርዎ ባዕሉ በይኑ ክሕግዛ፣ ናይ ደገ እንዳሰርሐ ናይ ውሽጢ እንዳሰርሐ ክሕግዛ ጸኒሑ። እወ፣ መርየም በሪህ ሰበይቱ ሰሚር ስዒድ ሓሚማ ምስ ተባህለት ኣብ ሓዝሓዝ ሆስፒታል ከይደ ነይረ። ኣብኡ ሓደ ዕላል ኣዕሊሉኒ። ኣብ ናይ ሃገር ምውሓስ ዝተገብረ ወራራት ሰሚር ሓንቲ ኩሊቱ ብመውጋእቲ ስኢኑ ነይሩ። ሽዑ እንታይ ኢላትኒ ኢሉ፣ እንታይ ጸገም ኣለዎ እሞ፣ እዛ ሓንቲ ከም ገለ ተደኣ ኮይና እውን፣ እታ ሓንቲ ናተይስ፣ ከተን ክልተ ጥዑያት ዘለዋ ናተይ፣ እታ ሓንቲ ክህበካ እየ ኢላትንስ፣ ሕጂ ንባዕላ ክልቲኤን ኩላሊታ ኣብ ሓደጋ ወዲቐን ኢሉ ንድሕሪት ተመሊሱ ክዝክር ከስተንትን ጸኒሑኒ። ሰሚር፣ በዓልቲ ቤቱ መርየም በሪህ፣ እዚ ሕጂ ኣጋጢምዋ ዘሎ ናይ ኮላሊት፣ ናይ ሊቨር፣ ከምኡ ናይ ሳምቡእ፣ ካብኡ ቅድሚኡ እውን ናይ ከቢድ ናይ ውሽጣዊ ሕማማት ዝነበራ ልዕሊ 20 ዓመት ጸይርዋ። ሕጂ ግን ንሱ ክስከሞ ዘይክእል ደረጃ በጺሑ። ሰሚር፣ ሕማቕ ኣጋጣሚ ኮይኑ ንስኻ ዘይትኽእሎ እዚ ሕማም እዚ መጺኡ ኣሎ ኣብ በዓልቲ ቤትካ ማለት እዩ። ሕጂ ንሕና ኸኣ፣ እጃሙ እንድዩ ዝገብር ሰብ፣ ወዲ ሰብ ኩሉ እጃሙ እዩ ዝገብር። ከምቲ ኩሉ ቅድሚ ሕጂ ዝተገብረ፣ ንኣብነት ናተይ እውን ዝጥቀስ እዩ፣ ውዒሉ ሓዲሩ ኣነ ኩሉ ሻዕ ዝጠቕሳ እዚኣ። ከምዚ ኣብ በዓልቲ ቤተይ ዘጋጠመ፣ ኣነ ዘይክእሎ ምስ ኣጋጠመኒ፣ ኣጆኻ ዝበለኒ ህዝቢ ኤርትራ፣ ከምኡ እውን ኣጆኻ ሕጂ ንሰሚር፣ ነዚ ህዝቢ እዚ ሒዝካ ዝኽእሎ ክገብር እዩ። ወዲ ሰብ ከኣ ዝኽእሎ እዩ ዝገብር። ብባህልና ከኣ ንሕና ንኽእሎ ዘበለ ንገብር ኢና ከም ህዝቢ ኤርትራ። ሓይሳም መተቕብላትና፣ ሑና፣ እስታዝና፣ እስታዝ ሰሚር ሰዒድ፣ ሸሪከት ሓያቱ፣ እም ጀኒቱ፣ ያኒ መርየም በሬ፣ ሕማም ድቁብ ሱዱፈ ሀላ። ከማ ደካትረ ለቤለው ህዬ ካርጅ እንደ ጌሰት እግል ትትሐከም ምሳዕደት እግላ እንሰር ባጥራም ህሌና ንሕና። ክማ ዲማ ንብለኩም፣ ሳእየትና ምንኩም ተ ረቢ እንደ ጸባጥነ በህለት ቱ። አይ ነፈር ዲባ ለሀለ ዲቡ ደውለት ልግባእ ምስል መልህያሙ፣ ሐዉ ወጸሩ። ያኒ እብሊ መውዱዕ እሊ እንደ ትጋማ እግል ትስደውና ብለ ሙናሰበት እግል አፋቅዱኩም ሐዜ ወዲመ ረቢ እግል ሕድ ሊዴና። ሽኩረን። ህዝቢ ኤርትራ ከኣ ብሓፈሻ ሓጋዚ፣ ለዋህ፣ ተደናጋጺ ስለ ዝኾነ፣ ኣብዚ ጉዳይ እዚ ከምቲ ኩሉ ግዜ፣ ኩሉ ግዜ ኣደራዕ እዩ ዝወድቆ፣ ብፍላይ ነዚ ናይ ወጻኢ ሰብ ኣደራዕ እዩ ዝወድቆ። ከምዚ ዓይነት ጸገማት ግን እንታይ ክትገብር እሞ፣ መወዳእታ ክሳብቲ ንስኻ ክትብሎ ወይ ከኣ ዓቕልኻ ምስ ጸንቀቐካ እትብሎስ እዚ እዩ። እዚ ስለ ዝኾነ ከኣ ናብቲ ህዝቢ ሓደራ ምውራድ ማለት ከኣ በቃ ኣነ የብለይን ወይ ከኣ ኣነ ከምዚ እሞ ኢልካ ኢኻ ሓደራ ተሰክሞ እሞ ህዝቢ ኤርትራ ከኣ ከም ወትሩ ካልእ ፈታዊ እውን እንተሎ ነዚ ጸገም እዚ ክተሓባበር ኢና ንምሕጸን። ንዘውጻኹሞ ኣምላኽ ይተክኣልኩም። ስለዚ ንዓኣ ከኣ ንመርየም ሓብትና ከኣ ኣደ ደቃ፣ ኣደ ሓዳራ፣ ኣደ ቃል ኪዳና ክትከውን ተስፋ ንገብር። እንዳ ዝማም ከኣ ነዚ ንምባል ኢና ኣብዚ ተኣኪብና ዘለና። ንስኻን በዓልቲ ቤትካን ደቅኻን ኣጆኹም፣ ኣጆኹም ይብለካ ኣሎ ወኪልና ነቲ ህዝቢ። ምኽንያቱ እዚ ህዝቢ ይገብር ምዃኑ ስለ ንፈልጥ። ምኽንያቱ ስለ ዝገበረ ኣባይ ኣብ ኩልና ኣብ ብዙሓት ስለ ዝገበረ ስለ ንፈልጦ፣ ሰሚረይ ኣጆኻ፣ ኣጆኺ በላ፣ ኣጆኺ።